ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩን? ሎሚ ሶኒ 15 ሚያዝያ ሰዓት 9 ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ዞባ ደቡባዊ ቀይሕ ባሕሪ ኣብ ትግባረ መደባት ሃገራዊ ወፍሪ ክታበት መፍዮን ሩቤላን ተዘትዩ። ነበርቲ ምምሕዳራት ከባቢ ናቕፋ ኣብ ከባቢኦም ዝርከብ ታሪኻዊ ቦታታት ንምዕቃብ ይነጥፉ ኣለዉ። ሃማደኤ ዞባ ማእከል ኣብ ምድልዳል ውዳቤታት ብዝሓየለ ከም ዝሰርሕ ገሊጹ። ሩስያን ኢራንን ዲፕሎማስያውን ቁጠባውን ዝምድና ንምድንፋዕ ዘካየድኦ ጻዕሪ ከም ዘሐይልኦ ገሊጸን። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ እገዳ ክተልዕሎ ሜክሲኮ ጸዊዓ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ልዕሊ 250 ሚእታዊት ከም ዝዓረገ ተሓቢሩ። ናብ ዝርዝሩ ክንሰግር፣ ሚኒስትሪ ጥዕና ኣብ ራብዓይ ሰሙን ናይዚ ወርሒ ሚያዝያ ብሃገር ደረጃ ወፍሪ ክታበት ንፍዮን ሩቤላን ከካይድ ምድላዋቱ ኣጻፊፉ ኣሎ። ኣብ ዞባ ደቡባዊ ቀይሕ ባሕሪ ድማ ምስ ፍሉይነት እቲ ዞባ ብዝሳነ ኣብ ትግባረ መደባት ናይቲ ወፍሪ ተዘትዩ። ወኪል ሬና ሕመዳኔ መሓመድ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ኣብ ኣተገባብራ ወፍሪ ክታበት ንፍዮን ሩቤላን ምዕዳል ቫይታሚን ኤን ዝዘተየ ርክብ ብ13 ሚያዝያ ኣብ ከተማ ዓሰብ ተኻይዱ። ሓላፊ ጨንፈር ጥዕና ኣቶ የማነ ጸጋይ፣ እቲ ዞባ ዘለዎ ክሊማ፣ ጂኦግራፍያዊ ኣቀማምጣን ፋሕ ዝበለ ኣደዃኹና ዓድታትን ከምዚ ዝኣመሰለ ወፍሪ ንምትግባር በዳሂ እኳ እንተኾነ፣ ሳላ ንቑሕ ተሳትፎ ህዝብን ልዑል ምድግጋፍ መሻርኽቲ ኣካላትን ከም ዝዕወት ኣብ ዝሓለፈ ዓመታት ንዝተተግበረ መደባት ብምጥቃስ ኣብሪሁ። ኣብዚ ካብ 24 ክሳብ 28 ሚያዝያ ክትግበር ተወጢኑ ዘሎ ወፍሪ፣ ካብ 9 ኣዋርሕ ክሳብ 5 ዓመት ንዝዕድሚኦም ኣስታት 11,000 ቆልዑ ክታበት ንፍዮን ሩቤላን ክወሃብ፣ ካብ 6 ኣዋርሕ ክሳብ 5 ዓመት ንዝዕድሚኦም ኣስታት 12,000 ህጻናትን ቆልዑትን ድማ ቫይታሚን ኤ ከም ዝዕደል ሓቢሩ። ኣብ ሚኒስትሪ ጥዕና ሓላፊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ዕላማ እቲ ብደረጃ ሃገር ዝትግበር ወፍሪ፣ ነቲ ብስሩዕ ክታበት ዘይተርክበሉ ከባቢታት ንምሽፋንን ሳዕቤናት እቲ ሕማም ንምክልኻልን ከም ዝኾነ ብምሕባር፣ ብደረጃ ሃገር ልዕሊ ፍርቂ ሚልዮን ንምኽታብ መደብ ከም ዘሎ ኣፍሊጡ። እቲ ክታበት ብኽልተ ኣገባብ ከም ዝካየድ ጠቒሱ ድማ፣ ኣብ 36 ንኡስ ዞባታት ሓደ ወይ ክልተ ክታበት ዘይወሰዱ ብምልላይ ዝወሃብ ክኸውን ከሎ፣ ኣብተን ዝተረፋ 22 ንኡስ ዞባታት ድማ ንዝወሰዱን ዘይወሰዱን ብኣልማማ ከም ዝወሃብ ብምግላጽ፣ ኣብ ዞባ ደቡብ ቀይሕ ባሕሪ ኣብ ሰለስተ ካብተን ኣርባዕተ ንኡስ ዞባታት ብኣልማማ ክወሃብ ምዃኑ ኣፍሊጡ። ተሳተፍቲ ብወገኖም፣ ንራሕቂ ዓድታት ኣብ ግምት ዘእተወ ናይ መካይን መቕርሒ ክግበር፣ ኣቐዲምካ ዝካየድ ጎስጓሳት ድማ ብዕቱብ ክተሓዝ ተላብዮም። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ድማ፣ ንኣገዳስነት ናይቲ ክታበት ብፍላይ ኣብቲ ዞባ ብምጥቃስ፣ ነቲ ብስሩዕ ዝወሃብ ክታበት ድርዒ ስለ ዝኾኖ፣ ኩለን ኣካላት ክደጋገፋን ንዘሎ ጸጋታት ብግቡእ መቕርሒ ክግበርን ኣዘኻኺሩ። ኣብ ዞባ ደቡብ ቀይሕ ባሕሪ ኣብ 1995 ትሕቲ 30 ሚእታዊት ዝነበረ ሸፈነ ክታበት፣ ኣብ 2023 ናብ 95 ሚእታዊት ከም ዝደየበ ሰነዳት ጨንፈር ጥዕና የነጽር። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ሞዖን ከተማ ናቕፋን ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ኤርትራ ብምትሕብባር ታሪኻዊ ቦታታትን ቅርስታትን ሓርነታዊ ቃልስና ንምዕቃብ ይነጥፉ ኣለዉ። ቅያ ዝተፈጸመሎም ዕርድታትና ሓወልቲ መንነትናን ታሪኽናን እዮም ዝበሉ ኣብቲ ስራሕ ዝሳተፉ ዘለዉ ነበርቲ፣ ድፋዓት ግንባር ናቕፋ ኣብ ምፍሻል ወራራትን ምዕቃብ ህይወት ተጋደልትን ንዝገበርዎ ኣበርክቶ ብምዝካር፣ ነቲ ቅርስታት ንምዕቃብ ካብኦም ዝሕተት ከም ዝገብሩ ኣረጋጊጾም። በቲ ኣብ ምጽጋንን ምህናጽን ካናለታት፣ ኣንደራትን ጁባታትን ዘተኮረ መደብ፣ ዛጊት ኣስታት 2.5 ኪሎ ሜትር ኣብ ድፋዓት መርከብና፣ ፊደል ፐ፣ ታባ ሰላምን ፈርኔሎን ክጽገን እንከሎ፣ ናብ ታሪኻዊ ድፋዓት ፈርኔሎን ጸጋማይ ግንባር ናቕፋን ዘእቱ ልዕሊ 30 ኪሎ ሜትር መስመራት ድማ ከም እተመሓየሸ ወኪል ኤሪና ሓቢሩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ካብ 11 መጋቢት ክሳብ 14 ሚያዝያ ኣብ 16 ንኡስ ዞባታት ገምጋም ስርሑ ንወከልቲ ህዝቢ ኣቕሪቡ። ኣብ በሪኽ ኣብ ዝተገብረ መዛዘሚ ኣኼባ ሓላፊት እቲ ጨንፈር ወይዘሮ ኣለም በላይ ሓያልን ድኹምን ጎንታት ብምግምጋም ውዳቤታት ማሕበር ንምሕያል፣ መነባብሮ ደቂ ኣንስትዮ ንምምሕያሽን ፖለቲካዊ ንቕሓተን ንምብራኽን ብዝሓየለ ከም ዝስራሕ ገሊጻ። ንኣገዳስነትን ረብሓታትን ውዳቤ ዘብርሀት ወይዘሮ ኣለም፣ ካብ 16 ዓመት ንላዕሊ ዝኾና ኤርትራውያን ደቂ ኣንስትዮ ኣብ ማሕበር ክጥርነፋ ብምዝኽኻር፣ ኣዴታት ንደቀንን ካልኦት ኣርኣያ ክኾናን ክነጥፋ ተላብየን። ኣብ 2023 እተን ዝበዝሓ ንኡስ ዞባታት ስሩዕ ኣኼባታት ብምክያድ ድኻማተንን ብልጫታተንን ከለልያ ከለዋ፣ እተን ካልኦት ኣብ መስርሕ ውዳቤ ንዝተረፈን ኣብ ምምላእ ከም ዝርከባ ጠቒሳ ድማ፣ ኣብ መጻኢ ዝውጠን መደባት ብኣድማዕነት ንኽትግበር ንጥፈታትካ ብግቡእ ምግምጋምን ድኻማትካ ምእራምን ከም ባህሊ ክሰርጽ ከም ዝግባእ ኣተሓሳሲባ። ተሳተፍቲ ድማ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ኣራሚ ስጉምቲ ክውሰድ፣ ኣብ ንኡስ ዞባታትን ምምሕዳራት ከባብን ናይ ምሸታዊ ትምህርቲ ዕድል ክርሖ፣ ከምኡውን ማሕበር ኣብ ምክትታል ኩነታት ደቂ ኣንስትዮ ዘካይዶ ንጥፈታት ከዕዝዝ ኣዘኻኺረን። ኣብ መወዳእታ፣ ኣብ መደባት 2024 ብሓፈሻ፣ ፖለቲካዊ ንቕሓትን ተሳታፍነትን ደቂ ኣንስትዮ ንምዕባይ ድማ ብፍላይ ኣብ ዝካየዱ መደባት ድሕሪ ዝተገብረ ዘተ፣ ውዳቤታት ሙያዊ ዓቕምን ቁጠባዊ ዕቤትን ደቂ ኣንስትዮ ንምሕያል ዘሎ ድልውነት ኣረጋጊጸን። ኣብ ንኡስ ዞባ ኣፍዓበት ኣብ ሰፊሕ ከባቢታት ዝተኸስተ ዘይንቡር ተርእዮን ዝርግሐን ሕማም ዓሶ ንምክልኻል ውሁድ ጻዕሪ ይካየድ ኣሎ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ኣልኣሚን ኢብራሂም ንኤሪና ኣብ ዝሃቦ ሓበሬታ፣ ዝሓለፈ ዓመት ኣብ ምምሕዳር ከባቢ ቅላምት ተሓጺሩ ዝነበረ ተርእዮ፣ ሎሚ ዓመት ኣብ ምምሕዳራት ከባቢ ምህዳፍ፣ ሻባይት፣ ከምኡውን ምብራቕን ምዕራብን ከተማ ኣፍዓበት ከም እተኸስተ ብምጥቃስ፣ ኣብ ልዕሊ 200 ዜጋታት ብዝተኻየደ መርመራ 11 ሰባት ተለኺፎም ከም ዝጸንሑ ኣብሪሁ። ኣብ ወርሓት ጥርን ለካቲትን ኣስታት 90 ዝነበረ ቁጽሪ መልከፍቲ፣ ኣብ ወርሒ መጋቢት ብዝተኻየደ ንጥፈታት ጽሬት ከባቢ፣ ምድፋን ማይ ዘዕቆር ጎዳጉዲ፣ ምንጻግ መድሃኒትን ጎስጓሳትን እቲ ቁጽሪ ናብ 24 ከም ዝወረደ ብተወሳኺ ገሊጹ። ነርስ ኣልኣሚን ኣብ መወዳእታ፣ ከም ኣካል ናይቲ ዝዕመም ዘሎ ናይ ምክልኻል መደባት፣ ልዕሊ 45,000 ናሙስያ ይዕደል ከም ዘሎ ብምሕባር፣ ህዝቢ ጽሬት ከባቢ ከዘውትርን ብነጻ ንዝተዓደሎ ናሙስያ ብግቡእ ክጥቀመሉን ኣዘኻኺሩ። ትማሊ 14 ሚያዝያ ገያሾ ጽዒና ካብ ኣስመራ ናብ ተስነይ ትጓዓዝ ዝነበረት ኣውቶቡስ ኣብ ከባቢ ባረንቱ ምስ በጽሐት ብምግምጣላ ሰለስተ ኣባላት ሓንቲ ስድራ ዝርከቦም 14 ሰባት ሞይቶም። እቲ ሓደጋ ካብ ኣስመራ 232 ኪሎ ሜተር ርሒቑ ኣብ ከባቢ ባረንቱ ኣብ ዝርከብ ቢንቶ እዩ ኣጋጢሙ። እታ ዋንነት ማሕበር ሰታዮ ዝኾነት ቁጽሪ ሰሌዳ ER 3/A/1854 ዝሰቐለት ናይ ህዝቢ ኣውቶቡስ 4 ሜትሮን ፈረቓን ብምጽዳፋ፣ 16 ከቢድ 38 ድማ ፈኲስ ኣካላዊ ጉድኣት ከም ዝወረዶም ኣብ ፖሊስ ትራፊክ ዞባ ጋሽ ባርካ ሓላፊ መርመራ ሓደጋ ኣቶ ኢሳያስ ብርሃነ ገሊጹ። በቲ ሓደጋ ዝቖሰሉ ኣብ መወከሲ ሆስፒታል ዞባ ጋሽ ባርካን ሕክምና ግንባርን ክንክን ይግበረሎም ከም ዘሎ ዝሓበረ ኣቶ ኢሳያስ፣ ኣፈናዊ ግምታት እኳ እንተሎ፣ ጠንቂ ናይቲ ሓደጋ ኣብ ምጽራይ ከም ዝርከብ ኣፍሊጡ። ኣቶ ኢሳያስ ኣብ መወዳእታ፣ ግዳያት ንምርዳእ ነበርቲ ከተማ ባረንቱ ናብ ኣስመራ ዝጓዓዝ ዝነበረ ጉጅለ ሓካይምን ንዝገበርዎ ኣስተዋጽኦ ብምምጓስ፣ ኣሽከርከርቲ ብሓፈሻ፣ ህዝቢ ናይ ዝመላለሳ ኣውቶቡሳት ድማ ብፍላይ፣ ንሓደጋ ዘቃልዕ ኣገባብ ኣመራርሓ ከወግዱን ጥዕና መካይኖም ከረጋግጹን ኣተሓሳሲቡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሩስያን ኢራንን ዲፕሎማስያውን ቁጠባውን ዝምድና ንምድፋዕ ዘካይድዎ ጻዕሪ ከም ዘሐይልኦ ኣፍሊጠን። እዚ ዝተገልጸ፣ ሚኒስትራት ጉዳያት ወጻኢ ክልቲአን ሃገራት ብ14 ሚያዝያ ኣብ ዘካየድዎ ናይ ቴሌፎን ዝርርብ እዩ። ሚኒስትራት ሰርጌይ ላቭሮቭን ኣሚር ዓብዱላህያንን ኣብ ርክቦም፣ ኩሉ መዳያዊ ዝምድና ሃገራቶም እወታዊ ገስጋስ የመዝግብ ከም ዘሎ ብምሕባር፣ ንምድፍዑ ተወሳኺ ስምምዓት ክኽትም ምዃኑ ኣረጋጊጾም። ብዘይካዚ፣ እቶም ሚኒስትራት ኣብ ምድፋዕ ጸጥታ ዘተኮረ ዝርርብ ከም ዘካየዱ ተፈሊጡ ኣሎ። ሚኒስትራት ሰርጌይ ላቭሮቭን ኣሚር ዓብዱላህያንን ብዛዕባ ኩነታት ዞባ ማእከላይ ምብራቕ ብሓፈሻ፣ ኣብ መንጎ ኢራንን እስራኤልን ተኸሲቱ ዘሎ ወታደራዊ ምትፍናን ድማ ብፍላይ ከም እተዘራረቡ እውን ተገሊጹ። ሩስያ እቲ ወጥሪ ብዘተ ክዓርፍ ከም ዝግባእ ብምጥቃስ፣ ክልቲአን ሃገራት ተወሳኺ መጥቃዕቲ ካብ ምክያድ ክሕየባ እያ ትጽውዕ ዘላ። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ ቁጠባዊ እገዳ ክተልዕሎ ሜክሲኮ ደጊማ ጸዊዓ። ፕሬዚደንት ሜክሲኮ ኣንድረስ ማኑዌል ሎፔዝ ብ14 ሚያዝያ ኣብ ዝሃቦ መግለጺ፣ እቲ እገዳ ኣብ ልዕሊ ህዝብታት እተን ሃገራት ከቢድ ቁጠባዊ ቅልውላው ፈጢሩ ከም ዘሎ ብምሕባር፣ ብህጹጽ ክለዓል ተማሕጺኑ። በይናዊ እገዳታት መሳርሒ ፖለቲካውን ቁጠባውን ዕብለላ ክኸውን ከም ዘይግባእ ፕሬዚደንት ሎፔዝ ብተወሳኺ ኣረዲኡ። ኣሜሪካ ካብ 1959 ኣብ ልዕሊ ኪዩባ ኣጽኒዓቶ ብዘላ ቁጠባውን ንግዳውን እገዳ ኣብ ልዕሊ እታ ሃገር ከቢድ ቅልውላው ኣስዒቡ ከም ዘሎ ጸብጻባት ይሕብሩ። ኣብ ቬኔዙዌላ ብተመሳሳሊ ካብ 2015 ዝጸንዐ ንጽላት ነዳዲ ዘነጻጸረ በይናዊ እገዳታት ኣሜሪካ ኣብ ልዕሊ እታ ሃገር ልዕሊ 240 ቢልዮን ዶላር ቁጠባዊ ክሳራታት ከም ዘውረደ ይጥቀስ። እቲ ዘይሕጋዊ ስጉምቲ ስርዓት ንምቕያር ዘኽእል ጸቕጢ ንምፍጣር ዝዓለመ እኳ እንተነበረ፣ ክዕወት ከም ዘይከኣለ ግና መንግስቲ ቬኔዙዌላ ሓቢሩ። ኣሜሪካ ዕብለላ ንምርግጋጽን ረብሓታታ ንምስማርን ኣብ ልዕሊ 35 ሃገራት በይናዊ ዘይሕጋዊ እገዳታት ኣጽኒዓ ከም ዘላ ጸብጻባት የረድኡ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብ ዝሓለፈ ሰለስተ ኣዋርሕ ናብ ልዕሊ 250 ሚእታዊት ከም ዝዓረገ ጸብጻባት እታ ሃገር ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 35 ዓመታት ኣብታ ሃገር እቲ ዝለዓለ ምዃኑ እዮም እቶም ጸብጻባት ዝጠቕሱ። ነቲ ተርእዮ ንምግታእ ዝተወስደ ስጉምትታት ዛጊት ዝጥቀስ ውጽኢት ስለ ዘየምጽአ፣ ኣብ ህዝቢ ኣርጀንቲና ቁጠባዊ ጸቕጢ ፈጢሩ ከም ዘሎ ይሕበር። እቲ ክስተት ኣብ ዝመጽእ ኣዋርሕ ናይ 2024 መሊሱ ክውስኽ ከም ዝኽእል ክኢላታት ናይቲ ዓውዲ ይእምቱ ኣለዉ። መንግስቲ ኣርጀንቲና ተኸሲቱ ዘሎ ቁጠባዊ ጸገማት ንምፍታሕ ምስ ኣህጉራውያን ባንክታት ናይ ልቓሕ ስምምዕ ከም እተፈራረመ ዝዝከር እዩ። ኣብ ዞባ ማእከላይ ምብራቕ ብሓፈሻ፣ ኣብ መንጎ እስራኤልን ኢራንን ድማ ብፍላይ ክፉት ኲናት ከይውላዕ ዘሎ ስግኣት ዛይዱ ኣብ ዘለወሉ፣ ባይቶ ጸጥታ ሕቡራት ሃገራት ኩሎም ወገናት ነቲ ኩነታት ዘተሃዳድእ ስጉምቲ ክወስዱ ጸዊዑ። ባይቶ ጸጥታ ትማሊ 14 ሚያዝያ ኣማስያኡ ኣብ ዘካየዶ ህጹጽ ኣኼባ እዩ ነዚ ጻውዒት እዚ ኣቕሪቡ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬስ ብወገኑ ነቲ ባይቶ ኣብ ዘስምዖ መደረ፣ ብኹሉ ወገን ነቲ ኩነታት ዘተሃዳድእ ስጉምቲ ክውሰድ ተማሕጺኑ። እዚ ጻውዒታት እዚ ዝቐርብ ዘሎ፣ ኢራን ኣብ 14 ሚያዝያ ኣብ ዘውግሐ ለይቲ ኣብ ልዕሊ ወታደራዊ ዒላማታት እስራኤል ብዓይነቱ ናይ ፈለማ ዝኾነ ቀጥታዊ ደብዳብ ድሕሪ ምክያዳ እዩ። ኣብቲ ህጹጽ ኣኼባ ባይቶ ጸጥታ፣ እስራኤል ኣብ ልዕሊ ኢራን እገዳታት ክውሰን ክትጽውዕ እንከላ፣ ኢራን ድማ ዝወሰደቶ ስጉምቲ ኣህጉራዊ ሕጊ ዘፍቅዶ ተመሳሳሊ መልሰ ግብሪ ናይቲ ኣብ ልዕሊ ህንጻ ቆንስላ ኣብ ደማስቆ ዝተፈጸመ መጥቃዕቲ ከም ዝኾነ ኣነጺራ። ኢራን ወሲኻ ኣብቲ ዞባ ግጭት ክውላዕ ከም ዘይትደሊ፣ እንተኾነ ግን ኣብ ልዕሊኣ ንዝፍጸም መጥቃዕቲ ዓጸፌታ ከም እትምልሰሉ ኣጠንቂቓ። መራሒ ጀርመን ኦላፍ ሽሉዝ ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 14 ሚያዝያ ከተማ ቤጂንግ ብምእታው ምስ ላዕለዎት ሰብ መዚ ቻይና ኣብ ምድንፋዕ ቁጠባዊ ዝምድናታት ዘተኮረ ርክብ ኣካይዱ። ኦላፍ ሽሉዝ ኣብ ዑደቱ ንግዳዊ ዝምድና ብሓፈሻ፣ ጉዳይ ምፍራይን መሸጣን ብኤሌክትሪክ ዝንቀሳቐሳ መካይን ድማ ብቐንዱ፣ ከምኡውን ክሊማዊ ነውጺ፣ ጉዳይ ኲናት ዩክሬንን ካብቶም ምስ ፕሬዚደንት ሺ ጂንፒንግን ካልኦት ላዕለዎት ሰብ መዚ ቻይና ዝዘተየሎም ጉዳያት ከም ዝኾኑ ተኣሚቱ ኣሎ። ኣብ መንጎ ኤውሮጳን ህዝባዊት ሪፓብሊክ ቻይናን ተኸሲቱ ዘሎ ንግዳዊ ፍልልያት ኣሉታዊ ሳዕቤናቱ ኣብ ክልቲኡ ወገን ቀሊል ኮይኑ ከም ዘይጸንሐ ምስቲ ጉዳይ ቅርበት ዘለዎም ተንተንቲ ይጠቕሱ። መንግስቲ ኣሜሪካ፣ ቻይና ኣብ መፍረ ብኤሌክትሪክ ዝንቀሳቐሳ ተሽከርከርቲ ኣመዝጊባቶ ንዘላ ገስጋስ ንምግታእ ንወስዶ ዘሎ ስጉምቲ ደገፍ ንምርካብ፣ ንከም ጀርመን ዝኣመሰላ መሻርኽቱ ኣብቲ ጉዳይ ኣንጻር ቻይና ዝቐንዐ ተሪር ስጉምቲ ክወስዳ እዩ ዝጽውዕ ጸኒሑ። መንግስቲ ቻይና ነቲ ስጉምቲ ንክልቲኡ ወገን ብማዕረ ሃስያ ዘውርድ ምዃኑ ብምግላጽ ክኹንኖ ምጽንሑ ይፍለጥ። ኣብ ታንዛንያ ተኸሲቱ ብዘሎ ሓደጋታት ዕልቕልቕ ብውሕዱ 58 ሰባት ሞይቶም። በቲ ተፈጥሮኣዊ ሓደጋ ዓሰርተታት ካልኦት ደሃዮም ጠፊኡ ብምህላዉ፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት እታ ሃገር ኣሚቶም። ብዘይካዚ፣ በቲ ዕልቕልቕ ኣብ ትሕተ ቅርጽን ጽላት ሕርሻን ከቢድ ዕንወት ከም ዝወረደን ልዕሊ 120,000 ሰባት ብኣሉታ ተጸልዮም ከም ዘለውን ተገሊጹ። ኣብ ታንዛንያ ቅድሚ ኣርባዕተ ኣዋርሕ ብዘጋጠመ ተመሳሳሊ ሓደጋ 63 ሰባት ከም ዝሞቱ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ኣብ ኣፍጋኒስታን ኣብ ዝሓለፈ ሳልስቲ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ኣቃሊሐን። በቲ ኣብ 34 ኣውራጃታት ዘጋጠመ ተፈጥሮኣዊ ሓደጋ ብውሕዱ 33 ሰባት ከም ዝሞቱ ዝሓበሩ ሰብ መዚ እታ ሃገር፣ ዓሰርተታት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። በቲ ዕልቕልቕ ልዕሊ 600 ኣባይቲ ከም ዝዓነወ ዝጠቐሱ እቶም ሰብ መዚ፣ ኣሽሓት ሰባት ብዘይ መጽለሊ ከም ዝተረፉ ገሊጾም። መንግስቲ ኣፍጋኒስታን ኣብተን ዝተሃስያ ኣውራጃታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ተመሳሳሊ ዜና፣ ኣብ ኢንዶኔዥያ ዘጋጠመ ተመሳሳሊ ሓደጋ ብዘስዓቦ ሓደጋታት ምህማም መሬት ብውሕዱ 15 ሰባት ክሞቱ እንከለዉ፣ ዓሰርተታት ደሃዮም ጠፊኡ ከም ዘሎ ተቓሊሑ። እቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ስለ ዘውረደ፣ ኣሽሓት ሰባት ከም እተመዛበሉ ተፈሊጡ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣብ ዞባ ደቡባዊ ቀይሕ ባሕሪ ኣብ ትግባረ መደባት ሃገራዊ ወፍሪ ክታበት ንፍዮን ሩቤላን ተዘትዩ። ነበርቲ ምምሕዳራት ከባቢ ናቕፋ ኣብ ከባቢኦም ዝርከብ ታሪኻዊ ቦታታት ንምዕቃብ ይነጥፉ ኣለዉ። ሃማደኤ ዞባ ማእከል ኣብ ምድልዳል ውዳቤታት ብዝሓየለ ከም ዝሰርሕ ገሊጹ። ሩስያን ኢራንን ዲፕሎማስያውን ቁጠባውን ዝምድነአን ንምድንፋዕ ዘካይድኦ ጻዕሪ ከም ዘሐይልኦ ገሊጸን። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ እገዳ ክተልዕሎ ሜክሲኮ ጸዊዓ። ኣብ ኣርጀንቲና መጠን ቁጠባዊ ዝቕባበ ናብ ልዕሊ 250 ሚእታዊት ከም ዝዓረገ ተሓቢሩ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።